Thank you, Jesus. ስምካ ይባረኽ እግዚኣብሔር ኣምላኽና። ስምካ ይባረኽ መንፈስ ቅዱስ። ዝፈታሕኻና ኣምላኽ ተመስገን። ዝፈታሕኻና ኣምላኽ ተመስገን። ዝቐደስካና ኣምላኽ ተመስገን። ዝሓጸብካና ኣምላኽ ተመስገን። ዘጥዓኻና ኣምላኽ ተመስገን። ዝቐደስካና ኣምላኽ ተመስገን። ዝፈወስካና ኣምላኽ ተመስገን። Thank you, Jesus. Thank you, Jesus. ነመስግነካ ቅዱስ ኣምላኽ። ተመስገን ቅዱስ ኣምላኽ። Thank you, Jesus. ከለይ ፈቲሕኻ ደስታ ኣዕጢቕካኒ፣ ክዝምረልካ ስቕ ከይብልሲ፣ ኣብዩኒ እኮ እዩ ስቕ ምባል ኣፈይ ዛዕባ ውዕለትካ። ኢየሱስ ስምካ ይባረኽ። Thank you, Jesus. ነመስግነካ ኣለና ቅዱስ እግዚኣብሔር ኣምላኽና። ተመስገን ስለ ኩሉ ምሕረትካ፣ ስለ መንፈስካ ተመስገን፣ ስለ ዝሃብካና ሓርነት ተመስገን፣ ስለዚ ቅዱስ ጉባኤ እዚ ተመስገን፣ ስለዚ ቅዱስ ህዝቢ እዚ ተመስገን። እግዚኣብሔር ኣምላኸ፣ ሓጺብካ ቀዲስካ ኣብ ቤትካ ክንቆም ስለ ዝረዳእኻና ክብሪ ኩሉ ንዓኻ ንህብ ኣለና። ክብሪ ኩሉ ንዓኻ ንህብ ኣለና። ነመስግነካ ኣለና። ተመስገን። ክብሪ ኩሉ ንዓኻ ይኹን። ተመስገን ስለ መንፈስካ። ተመስገን እግዚኣብሔር ኣምላኸ። ዝተረፈ ግዜ ድማ ሕጂ ንስኻ ክትርከቦ ይጽሊ ኣለኹ። እግዚኣብሔር ኣምላኸ፣ ብቓልካ ጌርካ ክትሓጽበና ክትቅድሰና ድማ ይጽሊ ኣለኹ። ብቓልካ ክትሓጽበና፣ ክትቅድሰና፣ ክተንጽሃና፣ ክተጽርየና ድማ ይጽሊ ኣለኹ። ብጎይታ ብሽም የሱስ ክርስቶስ ጉባኤኻ እግዚኣብሔር ኣምላኸ ከም ሓንቲ ነፍሲ ኮይኑ ቃልካ ክሰምዕ፣ ጎይታ ብሽም የሱስ ክርስቶስ ሰማያት ናይዚ ቤት እዚ፣ ኣየራት ናይዚ ቤት እዚ ንስኻ ክትቆጻጸሮ ንዓኻ ይህብ ኣለኹ። ብጎይታ ብሽም የሱስ ክርስቶስ እግዚኣብሔር ኣምላኸ ከም ሓንቲ ነፍሲ ኮይኖም ንቓልካ ይሰምዑ ከም ዝነበሩ ብሽም የሱስ ክርስቶስ ሎም መዓልቲ ድማ እግዚኣብሔር ኣምላኸይ ነዚ ህዝቢ ክትረድኦ ይጽሊ ኣለኹ። ንዓይ ድማ ክትረድኣኒ ይጽሊ ኣለኹ። ስለ ትረድአኒ እውን የመስግነካ ኣለኹ። ክብሪ ኩሉ ድማ ንዓኻ ይህብ ኣለኹ። ብጎይታ ብሽም የሱስ ክርስቶስ ኣሜን። ክብሪ ንኣምላኽ ሂብና ክንቅመጥ ኢና። ኣሜን። እግዚኣብሔር ይመስገን። ከመይ ቀኒኹም ህዝቢ ኣምላኽ? እንኳዕ ብሰላም መጻና። ኩላትና ኢና መጺና። ዋላ ኣነ መጺአ፣ ንስኹም እውን መጺኹም። እግዚኣብሔር ይመስገን። ሎሚ ድማ ናይ እግዚኣብሔር ቃል ክንርኢ ኢና። እንሪኦ ኣርእስቲ ከምዚ ዝብል እዩ፣ ብክርስቶስ ዝኾንናዮን ንሕና ንክርስቶስ እንኾኖን ዝብል እዩ። እስኪ ምሳይ በልዋ እዚኣ። ብክርስቶስ ዝኾንናዮን ንሕና ድማ ንክርስቶስ እንኾኖን ማለት እዩ። ዝኾነልናን እንኾኖን ማለት እዩ። ኣምላኽ ይመስገን። ብክርስቶስ ንሕና መን ኢና? ብክርስቶስ ንሕና እንታይ ኢና? ንክርስቶስስ እንታይ ኢና ክንከውን ተጸዊዕና ዝብል ቃል ክንርኢ ኢና። ኣምላኽ ይመስገን። መጀመርያ ኣብ ግብረ ሃዋርያት ምዕራፍ 20 ቁጽሪ 26 27 ከንብበልኩም እየ። እግዚኣብሔር ይመስገን። ረእይዎ ብሩኻት ኣሕዋተይ ኣውጺኦሞ ኣለዉ። እንታይ ይብል ናይ እግዚኣብሔር ቃል? ኩሉ ምኽሪ ኣምላኽ ነገርኩኹም እምበር ዘትረፍኩልኩም የብለይን እሞ ካብ ደም ኩላትኩም ንጹህ ምዃነይ ሎም መዓልቲ እምስክረልኩም ኣለኹ ኢሉ። ኣምላኽ ይመስገን። እዛ ጥቕሲ እዚኣ ሕጂ ኣንቢበያ ኣለኹ፣ ግን መወዳእታ ንምንታይ ከም ዝኾነት ኣጸቢቓ ትርድኣና እያ። እግዚኣብሔር ይመስገን። ጳውሎስ ንሰብ ኤፌሶን ነቶም ሽማግለታት ናብቲ ሚሊጦስ ዝበሃል ከባቢ ኣኪቡ እንታይ ይብሎም ኣሎ? ኩሉ ምኽሪ ኣምላኽ ናባኹም ካብ ዝኣቱ 3 ዓመት ኣብ ማእኸልኩም ክመላለስ ከለኹ ለይትን መዓልትን እንታይ ነጊረኩም እየ? ኩሉ ምኽሪ ኣምላኽ ዝበሃል፣ ኩሉ ፍቓድ ኣምላኽ ዝበሃል ከየትረፍኩ እንታይ ገይረኩም እየ? ነጊረኩም እየ። ሕጂ ዘትረፍኩልኩም ከዓ የብለይን። ዘትረፍኩልኩም ስለ ዘይብለይ ኣነ ብዛዕባኻትኩም እንታይ ክኾን ኣይክእልን እየ፣ ክሕተት ኣይክእልን ኢሎም ማለት። ኣምላኽ ይመስገን። ስለዚ ናይ እግዚኣብሔር ሎም መዓልቲ ኣምላኽ ኩሉ ምኽሪ ኣምላኽ ኢና ክንርኢ። ኩሉ ምኽሪ ኣምላኽ ኢና ክንርኢ። እግዚኣብሔር ይመስገን። መዝሙራት ብምሉኡ ብዛዕባ እዚ ትምህርቲ እዩ። ሶ ሰቢኩምለይ ኢኹም መዛምራን፣ እግዚኣብሔር ይባርኩም። እንታይ ኢና ክንብል ጸኒሕና ኣብዚ ከም ዝትሪእዎ ዘለኹም? ንሕና ብክርስቶስ ናይ መጀመርያ እንታይ ኢና? ውሉድ ኣምላኽ ኢና። ንሕና ብክርስቶስ እንታይ ኢና? ውሉድ ኣምላኽ ኢና። ውሉድ ኣምላኽ ኢና። እዚ እቲ ብክርስቶስ ዝኾነልና እዩ። እዚ ብምንታይ ዝኾነልና እዩ? ብምእማንና ብክርስቶስ ዝኾነልና እዩ። ናትና ሓላፍነት ከም ውሉድ ደኣ እንታይ እዩ እንተኢልኩም፣ እዙዛት ውሉድ ኮንካ ምምልላስ ከዓ ናትና ሓላፍነት እዩ። ሰይ ኣሜን። እታ ሓንቲ ፈቲኹማ፣ እዚኣ ፈቲኹማን ከመይ ማለት እዩ? ንዕባ እንታይ ኢለ? ንሕና ብክርስቶስ ምስ ኣመና በቲ ንሱ ዝሰርሖ ስራሕ ውሉድ ኣምላኽ ኮይና ኢና። ሕጂ እግዚኣብሔር ካባና ጽቡይ እንታይ እዩ? ከም እዙዛት ውሉድ። ከም ምንታይ ውሉድ? ሰብ መቸም ውሉድ እዩ ዝወልድ እምበር እዙዝ ገይሩ ክወልዶ ይኽእል ድዩ? ከመይ ፓስተር? You cannot። ኣምላኽ ዝወልድ ውሉድ፣ ጥዑይ ውሉድ ይወልድ። ንስኻ ከ እንታይ ትኸውን? ምስኡ ብምልጋብ እዙዝ ውሉድ ትኸውን። ተረዳዲና? ተፈቒርና ኢና። ካልኣይ እንታይ ኮይና ኢና? ኦልሬዲ ተፈቒርና ኢና። ብክርስቶስ እንታይ ኮይና ኢና? ኣፍቂሩና እዩ። ፍቕሩ ከዓ ብግብሪ ኣርእዩና እዩ ማለት እዩ። ሕጂ ናትና ስራሕ እንታይ እዩ ተልኩም? ከም ፍቑራት ውሉድ ምምልላስ። ክነውፅኦ እቲ ጥቕሲ ኣነ ቀዳማይ ጴጥሮስ ምዕራፍ 1 ቁፅሪ 16 መጀመርያ እታ ክሪኣ ዝደለኹ እታ ቀዳማይ ጴጥሮስ 1:16 ከባቢ እንታይ ይብል? ከምዚ ኢሉ፣ ቁፅሪ 14 ብፍላይ ማለት እዩ። ከምዚ ኢሉ ቀዳማይ ጴጥሮስ 1:14፣ ከም እዙዛት ውሉድ እምበር ከምቲ ብዘመን ድንቁርና ከለኹም ዝገበርኩሞ ናይ ቀደም ትምኒት ኣይትግበሩ። ከም ምን እምበር? ውሉድ ኢኹም፣ ግን ከም ምንታይ ክትኮኑ የድልየኩም ኣሎ? እዙዛት ውሉድ። ምኽንያቱ ውሉድ ኮይኑ እንታይ ኣሎ? ዘይእዘዝ ውሉድ ኣሎ፣ እዙዝ ውሉድ ኣሎ። ሕጂ ናትና ሓላፍነት እንታይ እዩ? ብጎይታ ስለ ዝኣመንና ውሉድ ኮይንና ኢና። እዙዛት ውሉድ ግን ካብ ከብዲ ማህፀን እዙዝ ኮይንካ ክትውለድ ኣይትኽእልን። ምስ ተወለድካ ኢኻ እንታይ ትኸውን? ወይ እዙዝ ወይ ዘይእዙዝ ትኸውን ምስ ተወለድካ እዩ። ኣሜን። ስለዚ ናትና እንታይ እዩ? ናትና ሓላፍነት ሕጂ ክልቲኡ ኢና ኣነፃፂርና ንርኢ ዘለና። ብክርስቶስ ዝኾነልናን ንሕና ከዓ ንክርስቶስ እንኾነን ኢና ንርኢ ዘለና። ብዛዕባ ፍቕሪ ኤፌሶን ምዕራፍ 5 እንድሕር ከድኩም እንታይ ይብል? ኤፌሶን ምዕራፍ 5 ካብ ቁፅሪ 1 ብጣዕሚ ዘገርም ቃል ኣብኡ ኣሎ። ደጊም ከም ፍቑራት ውሉድ ሰዓብቲ ኣምላኽ ኩኑ። ደጊም ከም ምንታይ? ከም ፍቑራት ውሉድ ሰዓብቲ ኣምላኽ ኩኑ። ከምቲ ክርስቶስ ዘፍቀረኩም ነፍሱ እውን መባእን መስዋእትን ገይሩ ንኣምላኽ ንምዑዝ ጨና በጃና ዘሕለፈ ከምኡ ብፍቕሪ ተመላለሱ። ተፈቒርና ኢና። ካባና እግዚኣብሔር እንታይ ይጽበ? ብፍቕሪ በልዋ ኣባ። ዋት እንታይ ደኣ? ኣብዛ ናትኩም ሓላፍነት ክትኮን ከላ ቁሩብ ትዝሕሉን ኣለኹም። ኣብዛ ናትና ምስ ኮነት ሲ ብፍቕሪ እንታይ ክንከውን? ክንመላለስ። ካልእ ቀደም ዘይምሑራት ነርኩም፣ ሕጂ ግና እንታይ ኢኹም ኢሉ ቀዳማይ ጴጥሮስ 2 ክዛረብ ከሎ፣ ምሑራት ኢኹም። ቀደም ህዝቢ ኣይነበርኩምን፣ ሕጂ ግና ህዝቢ ኣምላኽ ኢኹም። ቀደም ኢሉ እንከሎ ከዓ ከም እተባራራ ኣባጊዕ ነበርኩም፣ ሕጂ ግና ናብ ጓሳኹምን ናብ ሓላው ነፍሳትኩም እንታይ ኮይንኩም ኢኹም? ተመሊስኩም ኢኹም። ኮንጉራ፣ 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 ኮንጉራ። ናበይ ተመሊስካ ኢኻ? ናብ ጓሳኻን ሓላው ነፍስኻን ናብ ጎይታ የሱስ እንታይ ኮይንካ ኢኻ? ተመሊስካ ኢኻ። እዛ ኩላ ኣብዚ ዘላ፣ እዛ ፀሓይ ትመስል ዘላ ህዝቢ ኩላ ናብ ጓሳኣ ናብ ዋናኣ ዝተመልሰት እያ ማለት። ኣጣቕዑ ንኽብሪ ኣምላኽ ንዓኻትኩም፣ ንዓኻትኩም ማለት እዩ። ኣነ ጥራይ ደይ ተመሊሰ፣ ኩላትና ኢና። ምሑራት ኢና። ኦኬ፣ ንምሑር ውሉድ እግዚኣብሔር እንታይ ይደልዮ? ብምሕረት ክንመላለስ። ምኽንያቱ ምሕረት ኣርእዩና እዩ፣ ምሕረት ገይሩልና እዩ፣ ምሕረት ጥዒምና ኢና። ምሕረት ሓይልና ከም ዝፈልጥዎ መዝሙር ምዝማር እዩ። ከም ዝረኣኽዎ ኣነ ምሕረት ኣምላኽ መዝሙር ንፈቱ መዓት ኢና። ምሕረት ግን ይኸብደና ሓደ ሓደ ግዜ፣ ሓደ ሓደ ግዜ፣ ኣጆኹም፣ ሓደ ሓደ ግዜ። ግን ናይ ብሓቂ ምሕረት ክኸብድ ዘይግብኦ እንተልዩ ምሕረት እዩ። ንምንታይ መሲልኩም? ንሕና ብምሕረቱ ኢና እንታይ ኮይና? ሰብ ኮይና ማለት እዩ። ሶ ኣብ ቆሎሴ 3 ቁፅሪ 12 እንታይ ይብል? ቆሎሴ ክትርእዩ እንተደሊኹም እምበር ፍሉጥ እዩ፣ እዚ ትፈልጥዎ ኢኹም፣ ሓድሽ ነገር ኣይኮንኩን ነግረኩም ዘለኹ። ከምዚ ኢሉ፣ እምበኣርሲ ከም ሕሩያት ኣምላኽን ቅዱሳንን ፍቑራትን ኮይንኩም ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ። ናይ ምሕረት ልቢ ዝተምሓረ ሰብ፣ ዝተምሓረ ሰብ እንታይ ይጽበዮ ኣምላኽ? ናይ ምሕረት ልቢ ክህልዎ ይጽበዮ። እንተ ኣቢና ኣነ መድሃኒት ኣለኒ ሎም መዓልቲ ክነግረኩም እየ። ምሕረት ዝኣበየ ሰብ ሶ ደሓር ተሪፍኩም ተዘራርቡ ትኽእሉ ኢኹም፣ ካብ ትምህርቲ ዝተተሪፉ ማለት እዩ። ካልእ ንሕና እንታይ ኢና? ኦልረዲ ድሑናት ኢና። ንሕና እንታይ ኢና? ድሑናት ኢና። ብክርስቶስ እንታይ ኮይንና ኢና? ድሒንና ኢና። ብግብርና ኣይኮንናን ድሒንና፣ ብግብሩ ኢና ድሒንና። ግን ዝገርመኩም ብዘይ ግብሪ ኣይኮንናን ድሒንና። ብዘይ ምንታይ ኣይኮንናን ድሒንና? ብግብሪ ኢና ድሒንና፣ ግን ብግብርና ኣይኮነን፣ ብግብሩ። እስኪ ምሳይ በሉ። እዋ ብናጻ ዝበሃል የለን። ሰማይ ናጻ ዝበሃል የለን ብራዘር። ንኣኻ እዩ ናጻ እምበር ንክርስቶስ ብናጻ ኣይኮነን። ሰብ እኮ ንምንታይ ጽድቂ ኣምላኽ ኣቕሊሉ ዝሪኦ? ዘይተኸፈለሉ ይመስሎ። ንስኻ ክፈል ስለ ዘይተባሃልካሲ ኣይተኸፈለሉን ማለት ኣይኮነን። I feel something. ንስኻ ኣይከፈልካሉን ማለት ኣይተኸፈለሉን ማለት ኣይኮነን። ሕጂ እኮ ብኮንፊደንስ እወ ድሒነ እየ ንብል ዘለና እኮ እቲ ንምድሓንና እተኸፍለ ስለ ዝተረደአና እዩ ማለት እዩ። ካብ ክርስቶስ ንላዕሊ መን ይሞተልና? ካብ ክርስቶስ ንላዕሊ መን ይሞተልና ንኣና እስኪ ሕጂ? ካብኡ ዝዓብን ካብኡ ዝኸብርን የለን መቸም። ኩሉ ካብኡ ንታሕቲ እዩ። ሕጂ ሪኹም ህዝቢ ኣብ ደገ ዘሎ ኣሕዋትና ቤተሰብና ኩሉ ንምንታይ እዩ ዝኸብዶ መሲልኩም? ንስኻ ዘይትኸፍለሉ ምዃንካ ይፈልጥ እሞ ግን ዘይተኸፈለሉ ይመስሎ። ምድሓን ግን ዘይተኸፈለሉ ይኮነ። ንስኻ ኢኻ ይከፈልካሉ እምበር ክርስቶስ እንታይ ገይሩሉ እዩ? ከፊሉ። እዚ ብናትና ግብሪ ይኮናን ብግብሪ ክርስቶስ ኣብ መስቀል ግን ድሒንና ኢና። እግዚኣብሔር ይመስገን። ሓላፍነትና ድማ ኣብዚ ንብዙሓት ንምድሓን ምኽንያት ክንከውን እዩ ማለት እዩ። እስኪ በሉ ምሳይ፣ ንብዙሓት ድሒነ እየ። ሕጂ ናተይ ሓላፍነት ንብዙሓት ንምድሓን ምኽንያት ክኸውን። ኣሜን። እዚ ናትና ሓላፍነት እግዚኣብሔር ካባና ዝጽበዮ እዩ። ብዛዕባ ይቕረታን ምሕረትን ኩሉ ሓደ ዓይነት ስለ ዝኾነ ክደጋግሞ ኣይደልን እየ፣ ግን ብዛዕባ ይቕረታ እውን ከምኡ ይቕረ ዝተባሃልና ኢና። ብኡ ከምቲ ሃብቲ ጸጉኡ ብክርስቶስ እንታይ ኣለና? ሕድገት ሓጢኣት ኣለና ኢሉ ማለት እዩ። ሕድገት ሓጢኣት ዘለዎ ሰብ ድማ ሓጢኣት ናይ ኣሕዋቱ ክሓድግ፣ በደል ናይ ኣሕዋቱ ክሓድግ እግዚኣብሔር እንታይ ይገብሮ? ይጽበዮ። ኣይኮነን ድዩ? ክርስትና እኮ ኮምፕሊኬትድ ዝገበርናዮ ሜይቢ ንሕና ኢና ንኸውን መምሃራን ሰበኽቲ እምበር፣ so simple, so simple። ምንም ተሽሙ የብሉን። ናይ ሓንቲ ሳንቲም ክልተ ገጽ እዩ። ምንም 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 ምስቅልቅል ዝበሃል የብሉን። መጽሓፍ ቅዱስ ኣመሳቒሉ ይነገረናን ክርስትና ሲምፕል ገይሩ የቐሚጥዎ። ንሕና ይቕረ ዝተባሃለልና ብቕረታ ክንመላለስ እዩ። ኣምላኽ ይመስገን። ካልእ ንሕና እንታይ ኢና? ኦልሬዲ እዚ እቲ ዝኾንናዮ ክንኮኖ ዝግበአና ኢና ንርኢ ዘለና። ሓደሽቲ እንታይ ኢና? ፍጥረት ኢና። ሓደሽቲ እንታይ ኢና? ፍጥረት ኢና። ሕጂ ሓደሽቲ ፍጥረት ንሓድሽ ፍጥረት እንታይ እዩ ዝብሎ? ነቲ ኣረጊት ሰብነት ካባኻትኩም እንታይ ጌርኩም? ቀንጢጥኩም ነቲ ብኣርኣያ ብመልክዕ ኣምላኽ ዝተፈጥረ ሓድሽ ሰብ እንታይ ግበርዎ? ልበሱ። ናትካ ስራሕ እንታይ ሕጂ? ነቲ ሓድሽ ሰብ ለቢስካ ነቲ ኣረጊት እንታይ ምግባር? ምቕንጣጥ። ኣርሕቆ ዝበለካ እንታይ ትገብሮ? ተርሕቆ። ቀንጥጦ ዝበለካ ኸዓ ትቕንጥጦ ማለት። እዚ ከመይ ጌርካ ከም ዝከኣል ማለት ከመይ ጌርካ ሓይሊ ከም ትረኽበሉ ምናልባት ደሓር ክርአ ማለት። ጽዋዓት ኢና። ንሕና ጽዋዓት ኢና። ኣብዚ ዘይተጸውዐ ሰብ የለን። ኩላትና ጽዋዓት ኢና። ጴጥሮስ ግን ክዛረብ ከሎ ከምዚ ኢሉ፣ ኣሕዋትየ፣ ቀዳማይ ጴጥሮስ፣ I think ካልኣይ ጴጥሮስ ምዕራፍ 2 ቁጽሪ 10 ከምዚ ዝብል ቃል ኣሎ። ንዓ ክንሪኣ ኢና። ምናልባት እዞም ኣሕዋት ኣውፂኦማ ተኾይኖም፣ ምናልባት ገሊኡ ሰጊረ ስለ ዝኾንኩ ማለት እዩ። ከምዚ ኢሉ፣ ስለዚ ኣቱም ኣሕዋትና ንጽዋዓኹምን ምሕራይኩምን ክተጽንዕዎ ኣዚኹም ተጋደሉ። ጽዋዓት ኢና፣ ሕሩያት ኢና፣ ንምሕራይናን ንጽዋዓናን ክነጽንዖ ድማ ኣዚና ክንጋደል ይግበአና። ንምንታይ? ካብ ኢድና ክወስደና ዝኽእል እንታይ ኣሎ መሲልኩም? ብስሕተት ክትውሰድ ትኽእል። ልብኻ ብምትራር፣ ሓጢኣት ልብኻ ምስ ትረሮ ድማ ናብ ምኽሓድ እውን ከብጽሐካ ይኽእል እዩ ማለት እዩ። ስለዚ ሓዞ ትበሃል ክምንጥሎ ዝኽእል ተኽእሎ ስለ ዘሎ እዩ ማለት እዩ። ሕጂ ምንም ናብ ቴዎሎጂ ገለ ከይከድኩም ከምታ ዘላታ ጴጥሮስ እዩ ከምኡ ዝብል ዘሎ። ተደሊኹም ጴጥሮስ ሕተትዎ፣ ኣጽንዕዎ ኢሉ ኣሎ። ኣጽንዑ፣ ኣለቀ። እንታይ ክብላ ኣነ ሕጂ እዚኣ? ፊኒሽ። ኪድ ምስ ጴጥሮስ ተዛረብ። ኣጽንዕ ተተባሂሉ ኣጽንዕ እዩ። ተጋደል ተተባሂሉ ተጋደል። ኖ ቲዮሎጂ ኣብዚ። ፊኒሽ። ሓላፍነትና እንታይ እዩ? ንጽዋዕናን ምሕራይናን ነጽንዕ። ንብዙሓት ከዓ ክንጽውዕ ናብ ምድሓን። ጸዊዕና እንዲና? ንሕና ተጸዊዕና ዝመጻና ኢና። ድማ ክንጽውዕ ከዓ እንደገና ዝተጸዋዕና ኢና ማለት እዩ። ኣምላኽ መስገን። ውህበት ጸጋ ኣለና። ውህበትና ኣለሊና፣ ብውህበትና ክንዓይ ከዓ ናትና ሓላፍነት። ውህበት ጸጋ ኣለና። ውህበትና ኣለሊና፣ ብውህበትና እንታይ ክንገብር ኣለና? ክንዓይ ኣለና። ኣብዚ ዋላ ሓደ ሰብ ፓሲቭ ክኾን ኣይግብኦን። ኣብ ማእኸልና ዘይዓይ፣ ስምዑ፣ ኣብዚ ኣካላት እዚ ዘይዓይ ኦርጋን ኣሎ፣ ኣብዚ ሕጂ ዝደቀሰ ኣሎ? ዋላ ሓደ። ኩላ ትሰርሕ ኣላ። ኩላ ተሓባቢራ እያ ትሰርሕ ዘላ። ኣብ ማእኸልና ድማ ዘይዓይ ሰብ፣ ዘይሰርሕ ሰብ ኩሉ ኣይግብኦን። ንምንታይ ተባሂሉ? ንሕና ከምዚ ኦርጋናት ኢና ንሕና ማለት እዩ። ኣብ ውሽጥና ዘሎ ኹን ኣብ ደገ ኩሎም ተሓባቢሮም ንሓደ ዓላማ ዝሰርሑ ዘለዉ ስለ ዝኾኑ ማለት እዩ። ንሕና ብርሃን ዓለም ኢና። ሓላፍነትና እንታይ እዩ? ክነብርህ። ክነብርህ እስኪ በሉ። ክነብርህ። ኣበይ በሉ። ሕጂ ኣብዚኣ እያ። ኣብዚኣ ኢና ቁሩብ ክንሰሓሓብ ዝኾንና። ሶኬ ንሓፂር ግዜ። ኣበይ ክነብርህ? ብርሃን ኣበይ የድሊ? ኣብ ጸልማት። ጸልማት ኣማኑኤል ቸርች ድዩ? ንረዳዳእ እምበር ጽቡቅ ጌርና። እዚ ጸልማት ድዩ? ዝጸልሞተ ሰብ ኣሎ ኣብዚ? ኩሉ በሪህሉ እንድዩ ዝመላለስ ዘሎ። ኣበይና ክነብርህ ተጸዊዕና? ኣብ ጸልማት። ንሕና ጨው ምድሪ ኢና። ጨው ኣበይ ዘየድሊ? ፓስተር፣ ጣዕሚ ኣብ ዘይብሉ ህይወት። ዋ፣ ንሕና ግን ጥዒሙና እኮ ክንብል ጸኒሕና ኣይኮነን ድዩ? ብሓቂ ኸዓ ጥዒሙና እዩ። ተረፈቶ ኣሎ ኸዓ ኣብ ላዕሊ ምላእ ክኸውን ዋላ ሓንቲ ጸገም ኣይብሉን። ጨው ኣበይ የድሊ? ኣብቲ ጣዕሚ ዘይብሉ ህይወት። ጣዕሚ ዘይብሉ ህይወት ኣበይ እዩ ዘሎ? ኣብ ጎረቤትካ፣ ኣብ ስራሕኻ፣ ኣብ ማእኸል ቤተሰብካ። ጨው ኢኻ፣ ጨውካ መቐረት እንተኸይከውን ከይጠፍእ ክትሕልዎ ናትካ ሓላፍነት እዩ። ጨውካ ከመይ ኣሎ? እስኪ በሎ ጎንኻ ዘሎ። ጨውካ ከመይ ኣሎ? ከመይ ጨውካ ከመይ ኣሎ? ጨውካ ከመይ ኣሎ? ይገርመኩም እዩ፣ ሓንቲ ጥቕሲ ካብ ምግላጽ ረኺበ፣ ሳይነስ ቁሩብ ትጋጮ እያ። ፓስተር ይገርመካ እዩ፣ እንታይ ኢልዎ? ጨው ጽቡቕ እዩ ኢልካ፣ ማርቆስ 9:50። ሕጂ ይጋጮን ምስዚ ሕጂ ዘሎ ጨው እንታይ እዩ? ጨው እንታይ ኢና ንሰምዕ ዘለና? ክፉእ እዩ። ኖ፣ ኖ፣ ተረዲእኒ ኣለዋ። ጨው ግን እንታይ ኢልዎ? ጽቡቕ እዩ ኢልዎ። ንስጋኹም ኣይኮነን። ንመንፈሳውነትኩም እንታይ? ጨው ጽቡቕ እዩ። ጨው ጽቡቕ እዩ። የጥዕመልካ እዩ። ህይወትና፣ ዘረባና ኩሉ ብጨው ዝተቐመመ ክኸውን ይግባእ። 9:50 ከምኡ ኢሉ ዝጅምር ይገርመኩም እዩ። ጨው እንታይ ኢልዎ? ጽቡቕ እዩ። ጨው ግን ጨውነቱ ዝጠቅም፣ ጨውነቱ ሓልዩ ክነብር ከሎ እዩ፣ መቐረቱ ሓልዩ ክነብር ከሎ እዩ። ተዘይኮይኑ ግን ንድኹዒ ጥራይ እዩ ድኸውን ኢልዎ። ሓላፍነትካ መቐረትካ ምዕቃብ እዩ ማለት እዩ። ወይ ከዓ መቐረትካ ከደብዝዝ ዝኽእል ኩሉ ነገራት እንታይ ምግባር? ምፍላይ ካብኡ እዩ ማለት እዩ። ሰይ ኣሜን። ጨው ኢና፣ ብርሃን ኢና። ኣበይና ክነብርህ? ፊልጵ 2:16፣ ኖ፣ 2:12 ክሳብ 16 ከንብብ እየ። ፊልጵ ሂበኩም እንተኾይነ ብሩኻት ኣሕዋት፣ ዘይኮይኑ ግን እዛ መጽሓፍ ምሳይ ስለ ዝቐነየት ክረኽባ እየ። ከምዚ ኢሉ፣ ደጊም ኣቱም ፍቑራተየ፣ እቲ ምእንቲ ጽቡቕ ፍቓዱ ኢሉ ኣባኻትኩም ድሌትን ግብርን ዝገብርሲ ኣምላኽ እዩ እሞ፣ ከየለኹ ግዳ እቲ ዝበዝሕ እምበር፣ ከለኹ ጥራይ ዘይኮነ፣ ከምቲ ኩሉ ሳዕ እተኣዘዝኩም፣ ብፍርሃትን ራዕድን ንምድሓንኩም እንታይ ግበሩ? ፈጽሙ ምስ በለ ኸዓ ከምዚ ኢሉ፣ ንኾንቱ ከም ዘይጎየኹ ወይስ ንኾንቱ ከም ዘይጸዓርኩ፣ ነቲ ቃል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ፣ ሕራይ ብርሃን ኣበይ የድሊ ኢና ንርኢ ዘለና። ኣብ ማእኸል እዚ እንታይ? ቄናንን ጠዋይን ወለዶ እዚ መንቅብ ዘይብሎምን ጉራሃትን ሕፍቲ ዘይብሎምን ውሉድ ኣምላክ ኮይንኩም ከም ብርሃናት ኣብ ዓለም እተብርሁ ምእንቲ ክትኮኑ ንኹሉ ብዘይ ምጉርምራምን ብዘይ ውልውልን ግበርዎ። ሓደ ኣብዚ ሕጂ ገሊጽዎ ዘሎ ነቲ ብርሃን እንታይ ዝገብሮ? ሻይን ክገብር ዝገብሮ ኣብዚ ኣሎ እቲ ባህርያት ማለት እዩ። ትሪእዎ ኣለኹም? ኣብ ምንታይ እዩ ግን ብርሃን ክነብርህ ዝግባና? ኣብ ጸልማት። ይገርመኩም እዩ። ኩሉ ግዜ ሲምፕል ናተይ ትምህርቲ ቨሪ ሲምፕል እዩ። እንተ ጌርካዮ ድማ መጽሓፍ ቅዱስ እዩ። ካልእ ኣይመስለካ። ሲምፕል እዩ፣ ምኽንያቱ መጽሓፍ ቅዱስ ሲምፕል ስለ ዝኾነ፣ እንተ ጌርካዮ መጽሓፍ ቅዱስ ኢኻ ትገብር፣ ዋላ ሓንቲ ትጋጮን ኢኻ። ሶ ሲምፕል፣ ምኽንያቱ መጽሓፍ ቅዱስ ሲምፕል ስለ ዝኾነ። እንተ ጌርካዮ ሰላም፣ ምስ መጽሓፍ ቅዱስ ኣይትጋጮ፣ ምስ ኣምላኽ ኣይትጋጮ። ራእይ ኣብዚ ትሪእዎ ኣለኹም ሕጂ፣ ሓንቲ ሽምዓ ኣብዚ ተነብርህ ሕጂ፣ ፓስተር፣ ፓስተራተይ፣ ሓንቲ ሽምዓ ተነብር። በዚሖምልና፣ እግዚኣብሔር ይመስገን፣ ንኣምላኽ ክብሪ ይኹን። እስኪ በሉ ኣጣቕዑ እምበር፣ ዋ ደስ ይበልኩም። ዋ ስማዕ፣ ትማሊ ሓደ ከም ዓርቢ ነይርኩምስ ሕጂ ኣርባዕተ ሓሙሽተ በዚሖም፣ ተሓጎስ እምበር። እንታይ ኮይንኩም ማለት እዩ? ሓደ ከም ዓርቢ ይብሉ ነይሮም ወለድና፣ እንታይ ይብሉ? ሓደ ከም ዓርቢ። ፓስተር ሓደ ነይሩ፣ ሕጂ ብዙሓት ኮይኖም፣ ኣምላኽ ይመስገን። ሶ ፓስተራት ብሓቂ ዓብዪ ነገር እዩ። I mean it። ሕጂ ሓንቲ ሽምዓ እስከ ኣብዚ ብርሁ። ሕጂ እዚ ኩሉ በሪሁ እንከሎ ሓንቲ ሽምዓ ብርሁ። ቫልዩኣ ከመይ? ምንም፣ ምንም፣ ምንም ትዓብሶ ነገር የብላን። ነዚ ኩሉ ኣጥፍኡ፣ ነዚኣ ኸዓ ኣብርህዋ ሕጂ ኸዓ። ብኢማጂኔሽን ማለት እየ። ነዚ ኩሉ ኣጥፍዎ እሞ ሕጂ ሽምዓ ኣብርሁ። ኣብርሁ ባታ ዳ ጠጠው ኢልኩም። ገሊኹም ኣየብርሃኹምን። መን ክሰርሓልኩም? ይሰርሖ እምበር ዕዮ ገዛኹም። ኣብርሁ ሕጂ። ብዘይ በኣ ተንከስ ኣይትብሉና። ተንከስ ኣይትብሉና። You know፣ ንሕና ኣብዚ ምስ በዓል ዳዊት ዓበይቲ ብርሃናት ጠጠው ኢልና፣ ብርሃንና ተዋሒጡ ንደገ ውፃእ። ብርሃንካ ዘድሊ ቦታ ኣሎ። ብርሃንካ ቫልዩ ዝረክብ ቦታ ኣሎ። ጨውካ ክብሪ ዝረኽበሉ፣ ብርሃንካ ክብሪ ዝረኽበሉ፣ ብጣዕሚ ተደላዪ ዝኾነሉ ቦታ ኣሎ። ኣበይ ንሱ? ኣብ ጸልማት፣ ኣብቲ ጣዕሚ ዘይብሉ ህይወት። ብሩኻት፣ ኣብዚ ቻርጅ ክንከውን ኢና ንመጽእ እምበር፣ ቻርጅ ዝገበርናዮ ቴሌፎን ኣብዚ ክንደዋወለሉ ኣይኮነን። ናበይ ኢና ንድውል? ንደገ። ንደገ እስኪ በል። ብፋጻ እንታይ ገበርኳ? ኣብዚ ቻርጅ ኢና ንኸውን። ኣታ፣ እስኪ ሓቂ ንዛረብ። ኣብዚኣ ቻርጅ ኮይናስ፣ ኣብዚኣ ሞባይልና ክትውዳእ? እስኪ ሰማይ ሃገርኩም፣ እስኪ ሕሰቡ፣ ብሩኻት ኣሕዋት። እስኪ በጃኹም ሕሰቡ፣ እስኪ። ኣብዚኣ ቻርጅ ጌርካያ እስኪ በል። ኣብዚኣ ትውዳእ ሞባይልካ? ኣብዚኣ ቻርጅ ጌርካስ፣ ኣብዚኣ ትውዳእ? ደውለላ እባ በሎ። ደውለላ እምበር። እታ ቴሌፎን እዚ ንደገ ደውለላ። ደይበይ ተባሃሉ እምበር። ደውለላ እምበር። ንምንታይ ድኻ ቻርጅ ጌርካያ በሎ። ህይወትካ ንምንታይ ቻርጅ ትኾን ኣላ? ሰንበትካ ንምንታይ ቻርጅ ትኾን ኣላ? ዓርቢ ንምንታይ ቻርጅ ትኾን ኣላ? ዝድሕኑ ሰባት እምበር እንታይ ግበረላ? ደውለላ እምበር። ኣብዚኣ ክትውዳእ። ኣብዚኣ ቻርጅ ጌርካ ኣብዚኣ ትሰኪያ። ከምዚ ተኾይኑ ህይወት ብጣዕሚ ጽቡቕ ኣይኮነን። ካብዚ ንላዕሊ ዋላ ሓንቲ ክብሎ ይደልን እየ፣ ግን ጽቡቕ ኣይኮነን። ክንዓቢ እውን ኣይንኽእልን ኢና። ስለዚ ብርሃንናን ጨውናን ኣበይ እዩ ዘድሊ? ኣብቲ ጣዕሚ ዘይብሉ፣ ኣብቲ ጸልማት እዩ። ብዙሕ፣ ቅዱሳን ኢና፣ ቅዱሳን ንምዃንና ተጸዊዕና፣ ምንም ሕቶ ዝበሃል የብሉን። ሕጂ ሞር ከተኩረለን ደልየ ዘለኹ ኤፌሶን ምዕራፍ 2 ካብ 8 ክሳብ 10 ዘለዋ እያ። ሞር ኣብ ክልተ ነገር እየ ክጸቅጥ ደልየ ዘለኹ። እዚ መበገሲ ዝኾነና ማንነትናን ክንኮኖ ዝግበአናን ኢና ሶፋር ርኢና ዘለና። እግዚኣብሔር እረድኣኒ ኣሎ፣ ግዜ ኢፌክቲቭሊ ክጥቀመሉ እየ፣ ኣምላኽ ይመስገን። ሶ ምዕራፍ 2 ከምዚ ኢሉ፣ ሕጂ ኣብ ክልተ እየ ክጥቕልለን። ከምዚ ኢሉ፣ ኤፌሶን ምዕራፍ 2 ካብ 8 ክሳብ 9 ክሳብ 10። ሓደ እኳ እንታይ ከይከውን፣ ከይምካሕሲ ካብ ግብሪ ኣይኮነን እሞ፣ ብእምነት ብጸጋ ኢኹም ዝደሓንኩም። እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። ቁጽሪ 10 ወይ 9 እንተኾይና ትመጽእ ማለት እዩ። ረእይዋ ሕጂ፣ ፍጡራት ኢና እሞ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ የሱስ እተፈጠርና ኢና። ናይ ምፍጣርካ ዓላማ፣ እንደገና ናይ ምውላድካ ዓላማ ተራኸብ ሕጂ ምስኣ፣ ምስ ደስቲንኻ ሕጂ። ኣብዚኣ ኩላ ሰብ፣ ዓይኒ ኩሉ፣ ልቢ ኩሉ ናበይ? ናብዚኣ። ኣይገርመኩምን? እንታይ ኢሉ? ብግብርና ኣይደሓንናን፣ ግን ብኻልእ ኣዘራርባ፣ ብናተይ ቨርዥን፣ ብናተይ ሓድሽ ትርጉም፣ ክንገብር ኢና ድሒንና። ኣይኮነትን እንድያ? ብግብሪ እንታይ ኣይኮናን? ኣይደሓንናን፣ ግን እንታይ ክንገብር ኢና ድሒንና? ክንገብር መታን እዩ። ሓድሽኩም እዚ ትምህርቲ፣ ምኽንያቱ ሰሚዕኹም ኣይትፈልጡ። ከመይ ኣሎ ሰናይ ግብርኹም? ክርስትያን፣ ብዛዕባ ሰናይ ግብሪ ከመይ? ክርስትያን፣ ብዛዕባ ሰናይ ግብሪ ከመይ? ከመይ ኣለና? ሰናይ ግብርና ከመይ ኣሎ? ከምዚ ሌዋዊ ዶ ነቲ ዝቖሰለ ረጊጽናዮ ንሓልፍ ኣለና? ከምቲ ካህን ዶ ቸርች፣ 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 ፕሮግራም፣ ፕሮግራም፣ ፕሮግራም ክንብል ሓሊፍናዮ ንኸይድ ኣለና? ዋላስ ንሱ ንኡ እየ ተፈጢረ እሞ ንቸርች ዝኸይድ ዘለኹ እኮ ንኣኻ መታን ከልዕል ሓይሊ ክረክብ ኢለ እምበር ረጊጸካ ንኽሓልፍ ኣይኮነን። ኣይተረደእኩም ዝበልኩኹም። ወዲቑ ክትረኽቦ እንከለኻሲ ይብለካ ኣለኹ። ንኣኻ ንምልዓል ሓይሊ ክረክብ እንዳኣለይ ናብ ቸርች ዝኸይድ ነይረ። ስለዚ ንኣኻ ይምልዓል እንታይ ይግባር ናተይ ስራሕ? ስራሕ እዩ ንሱ እዩ። እንተዘይኮይኑ ሸኺ ኢኻ። ሸኺ ኢኻ። ቸርች ዴስቲኒኻ ኣይኮነን። ቸርች መበገሲኻ እዩ እምበር ዴስቲኒኻ ኣይኮነን። ኣብዚ ረማዕ ገማዕ ኢልና ዘለና ሰባት ሕጂ ክንትስእ ኢና። ሕጂ ኩላ ሰብ ንሰናይ ግብሪ እንታይ ክትኮን እያ? ክትበራበር ጥራይ እዩ ዘለዋ። ቸርች መበገሲኻ እምበር ደስቲነሽንካ ኣይኮነን። ኣብዚ ክትውድእ ኣይኮነን። ኣብዚ ሓይሊ ክትምላእ፣ ቻርጅ ክትከውን፣ ኢንስፓየር ክትከውን እዩ ማለት እዩ። ክለዓዓል ልብኻ፣ ሓይሊ ክትረኽበሉ ንመን? ነቲ ሰናይ ግብሪ፣ ነቲ ዝተፈጠርካሉ ሰናይ። ኣቦታትና ይገርመኩም እዩ፣ በዓል ኣብ 17 ክፍለ ዘመን ዝነበሩ ኣቦታት ታሪኽ ዘይርስዖም፣ ክሳብ ሕጂ ሪቫይቫሎም ተጽዕኖ ዘለዎ በዓል ጆን ወስሊ፣ ጆርጅ ዋይትፊልድ፣ ቻርለስ ወስሊ ሓዉ፣ ጆናታን ኤድዋርድ ኣሜሪካዊ። እዞም ሰባት እዚኦም በቃ እቲ ህይወቶም ብምሉኡ ብጣዕሚ ዝገርም እዩ። ሎሚ ቅነ ንዖም ከንብብ ቀንየ ብጣዕሚ እዩ ልብኻ ዝትንክፈካ። ብሓቂ ክርስትና ኦርፋኔጅ ይገብሩ፣ ህፃናት የዕብዩ፣ መበለታት ይኣልዩ፣ ቤት ትምህርቲ ይሰርሑ፣ ዩኒቨርሲቲ ይሰርሑ። ምንቃሕ ናብዛ ዓለም፣ ናይ ኣእምሮ ምንቃሕ፣ ህፃናት፣ ዘኽታማት፣ ድኻታት ብምእላይ ፍሉጣት ነይሮም። ብቅድስና ኸዓ ክንዲዚኣ ዘይትወፆም ሓያላት ናይ ኣምላኽ ሰባት ነይሮም። ናይ ሎሚ ሪቫይቫል ከመይ እዩ? እዚ ሪቫይቫል፣ እዚ ሪቫይቫል ኣብ ቸርችኻ ዘሎ ሓጢኣተኛ ዘየነሳሕኻስ ሪቫይቫል ኣብ ከተማ ኣሎ ኢልካ ትዛረብ? ሪቫይቫል፣ ሪቫይቫል እሞ ሪቫይቫል ኣይንፈልጥን። ሓቅና ኢና፣ ሪቫይቫል ኣይንፈልጥን። ሪቫይቫል ኣብ በዓል ጆን ወስሊ ግዜ ዓዲ እንግሊዝ ብምሉኡ መስተታት እንዳ መስተታት ክሳዕ ዝዕጾ፣ ፖሊስ ስራሕ ክሳዕ ዝስእኑ እዩ ዝኸውን ነይሩ። ሓደ ናይ ኣምላኽ ሰብ ከምዚ ኢሉ፣ "Revival means when God visits the city." እግዚኣብሔር ንከተማታ ክገብራ እንከሎ፣ ካብ ሰማይ ዎክ ገይሩሲ ክበጽሓ እንከሎ እዩ። እንታይ ይኸውን ኢልኩም ሕሰቡ ሕጂ? እንታይ ይኸውን ኢሉ ሕጂ? ሪቫይቫል፣ ሪቫይቫል፣ ንቅዱስ ናብራ ሪቫይቫል። ዓመፀኛ፣ ዓመፀኛ ኮይኑ ኣብ ቤት ኣምላኽ ንቐጸለስ ሪቫይቫል ኣሎ ኢልካ ትሓስብ? ንሳቶም እኮ ኣብ ከተማኦም ዓመፀኛ እዩ ዝሰኣን ነይሩ። እንኳን ኣብ ቸርቾም፣ እንኳን ኣብ ቸርቾም እየ ዝብለካ፣ ኣብ ከተማ ዓዲ እንግሊዝ ብምሉኡ እዩ ነይሩ እቲ ቅድስና። ቅድስና ዘይብሉ ሪቫይቫል፣ ሪቫይቫል ኣይኮነን። ቅዱስ ናብራ ዘየምጽእ ሪቫይቫል፣ it is not revival. It is not revival. ንህይወትካ ክቕድስ ዘይክእል ተኾይኑ፣ ከተማኻ ክጸሉ ዘይክእል ተኾይኑ፣ ኣህጉር ክጸሉ ዘይክእል ተኾይኑ፣ ዋላ ሓንቲ ሪቫይቫል ዝበሃል የብልካን። That's not revival. ደሓር እዞም ሰባት እዚኦም ጆን ወስሊ ክመውት እንከሎ ሳናቲም እንታይ ይብል ነይሩ መርገጺኡ? ካብ 10 ዶላር ሓደ ኣገልጋሊ ሒዙ እንተሞይቱ ብጣዕሚ ዘሕዝን ኢሉ ይዛረብ ነይሩ። ምናልባት እንታይ ሽሙ ክኸውን ይኽእል እዩ፣ ከምዚ ንሕና ክሳይ ብዓይኒ ገንዘብ ክንምጥኖ ገለ ኢለ ኣይኮንኩን፣ ጀስት ንሱ ዝበሎ እዩ። ግን እንታይ ማለት እዩ? ኩሉ እንታይ ክገብር ኣለዎ ማለት እዩ? ነጊፍዎ ክኸይድ ኣለዎ ማለት እዩ። ሳናቲም እዩ ገዲፉ ከይዱ። ናይ ሎም ኣገልጋልኻ ማንሶን ድዩ ማንሽን ዝበሃል፣ እንታይ ዝበሃል እስኪ ብእንግሊሽ ፓስተር? 18,000 ኤከር ናይ ሓደ ፓስተር፣ ናይ ሓደ ፓስተር ክልተ ፕሌን። እዚ ቁልፊ እንታይ ይበሃል? እንታይ ዝበሃል? ጉቺ ድዩ ዝበሃል? በቃ very sad. I'm just telling you, very, very sad. Shame on you. Shame on you. 18,000 ስኩዌር ፊት ገዛ ሰሪሐ ኤከር፣ ኣይ ሚን ስኩዌር ፊት እሞ ካልእ ክኸውን ይኽእል እዩ። ማትስ ክገድፋ እያ፣ ብዙሕ ኣይኮነትን ፓስተር። እወ፣ ሱቕ ኢለ እምበር። ታንክ ዩ ፓስተር። ካብ ቅድሚ ፓስተር ማትስ ዝዛረብ። ሕራይ፣ ንረዳዳ፣ ሕጂ ንኺድ። እወ፣ ቁም ነገር ኣለኒ ብዙሕ ነገር። ሕጂ ብግዜ ትሰዱለይ። ኣነ ከስሕቐኩም ኢለ ኣይኮንኩ። ሎም መዓልቲ ከስሕቐኩም ኣይደልን እየ። ሎም መዓልቲ ዘለብመኩም ናይ እግዚኣብሔር ቃል ጥራይ እየ ክመረኩም መፅእ ዘለኹ። ክነርክበሉ ኢና ሰሓቕ። 18,000 ኤከር ንኣኻ ትሰርሕ ገዛ ኣብ ልዕሊ ገዛ 4.7 ሚልዮን፣ 7 ፖይንት ገለም፣ 8 ፖይንት ንሓደ ፓስተር። ሪቫይቫል ኣለኻ ይብለካ ኣብ ቸርች መፅኡ። ንዓኻ ዶ? ናይ ገንዘብ ዶ? ኦፍ ኮርስ፣ ኦፍ ኮርስ ናይ ገንዘብ ሪቫይቫል ኣሎ። ቃል ኣምላኽ ካብ ብሉይን ካብ ሓድሽን ተጠዋዊኻ ንኣኻ ብዝጥዕም ጌርካ ሃቡ ክትወሃቡ ኢኹም ትብል። ግን ኣነ ዝርኢ ዘለኹ ዝተዋሃበ ክብልጽግ እምበር ዝሃበ ክብልጽግ ኣይረኣኹን ኣብቲ ቸርቾ። ክደግሞ እየ። ብዛዕባ እዚ ኣይትፍርሁ። ዝተቐበለ ፓስተር ክህብትም እየ ዝርኢ ዘለኹ እምበር ይብለካ ዘለኹ። ዝሃበ ምእመን ክብልጽግ ኣነ ኣይረኣኹዎን። ዋ፣ እሞ ደኣ እንድሕር ዝሰርሕ እንድሕር ኮይኑ ሲ ንምንታይ እዩ ደይሰርሕ? ንምንታይ ንኣኻ ሰሪሑልካ? ንስኻ ስለ ተቐበልካ ሰሪሑልካ። እስኪ በሎ፣ ስለ ዝተቐበልካ ገንዘብ ሰሪሑ፣ ተኣኪቡ። እማ ስማዕ እስኪ፣ ስማዕ እስኪ። 5,000 እንድሕር ኣዋፂኦምልካ ደኣ ተኾይንካ ደይስራሓልካ። ሰሪሑልካ ኣይኮነን፣ ተኣኪቡልካ እዩ። It doesn't work like that. ብፍጹም ተኣምር ማለት እዩ። ኣብ ቸርች ሪቫይቫል ኣሎ ኸዓ ትብል። ፕሌን ንምንታይ ገዚእኻያ ትብሎ? ወንጌል ክሰብከሉ። እንታይ ወንጌል ክሰብከሉ? I have one plane ይብለካ። ጉቺ ጫማ ኣለኒ ይብለካ። ክንዲ ገለ ፓስተር እኮ እዩ። Shame on you. Shame on you. I wish ብእንግሊሽ ተዝኾነ፣ ብእንግሊሽ ተዝኾነ። እዎ፣ እንግሊሽ እዩ ግን ሼም እኮ። ትግርኛ መሲልኒ እኮ እዩ። ኣበይ እሞ ክሰምዖ? መን ክሰምዓኒ ሕጂ? ናይ ዋላ ሓደ ይሰምዓኒ። ናይ ድኻ ድምፂ ብዙሕ ኣይወፅን እዩ ሃብቲ ሓወይ። እንታይ ኢልዎ ኣብ ሓንቲ ከተማሲ? ኣብ ሓንቲ ከተማሲ ሓደ ድኻ ነይሩ ኢሉ። ጥበበኛ እዩ። ብጥበብ ገይሩ ከተማ እንታይ ገበረ ኢልካ? ኣድሓነ ኢልካ። ዋላ ሓደ ሰብ ግን ግዜና ክሳዕ ዝመፅእ ድምፅና ናይ ምንታይ መሲልኩም? ናይ ጥበብ ናይ ድኻ እዩ ዝኸውን። ሓደ መዓልቲ ግን ናብ ገዛኦም ክመጾም እዩ፣ ክበጽሖም እዩ። ኣነ ግን ነግረካ ኣለኹ፣ ሪቫይቫል ኣይኮነን፣ ትኽክለኛ ናይ ኣገልጋሊ ህይወት ኣይኮነን፣ ኣይኮነን፣ ኣይኮነን። ኣርባዕተ ነጥቢ። እዚ ኣብ ጻዕዳ ኣብ ጸሊም ዝተርፍ ኣይኮነን መሲልካ። ኤርትራ ብምሉእ ተቆጻጺርዎ ዘሎ፣ ኢትዮጵያ ብምሉእ ተቆጻጺርዎ ዘሎ፣ ናብዚ ገዛ ጥራይ እዩ ዘይኣተወ። እንተ ዝኽእል ከኣ ምኣተወ። ኣብዚ ኦልድ ፋሽን መሊእና ስለ ዘለና ግን በዓል ኣነን ካልኦትን ዋላ ሓደ ክኣቱ ይክልን ይኸብዶ። ስለዚ እንታይ ክገብር? ናይ ባዕሉ ኣብ ኩርናዑ ቸርቹ ከፊቱ ከም ድልየቱ ይዕንድር ማለት እዩ። ሪቫይቫል ከኣ ይብለካ ማለት እዩ። ሪቫይቫል ከኣ ይብለካ። ሓንቲ ትንሳሕ ነብሲ የላን፣ ካብ ሓጢኣታ ትምለስ ነብሲ የላን። ኩላ ብዓመፅ፣ ኩላ ብርኽሰት። ክንድሕን ዋላ ሓንቲ ስለ ዘይገበርና፣ ምስ ደሓና እውን ንገብሮ ነገር ዋላ ሓንቲ የብልናን ይብለካ ቲዮሎጂ ከኣ ይሕዘልካ ማለት እዩ። ወለዶና ይባላሾ ከም ዘሎ ክነግረኩም፣ ክትዳለዉ፣ ብዛዕባ ኤርትራ እንታይ ከም ትገብሩ ክትሓስቡ ክትዳለዉ ነግረኩም ኣለኹ። ሰብ ተባላሽዩ እዩ። መንእሰያትና ተባላሽዮም እዮም፣ ሮንግ ብዝኾነ ቲዮሎጂ። ንሕና ካብ መጽሓፍ ቅዱስ ከም ዘይተማሃርናን። ጸጋ መታን ክዓዝዝሲ ሓጢኣት ዶ ንግበር? ያእ፣ ኣይፋሉን። ኣይፋሉን እስኪ በል። ኣይፋሉን። ድሓር ከኣ እኮ ሓጢኣት እኮ፣ ሓጢኣት ማለት እኮ ርስሓት ማለት እዩ። ከመይ ርስሓት? ርስሓት ክኸብድ፣ ክጽልአካ፣ ይፈኹሰካ ርስሓት። እስኪ ርስሕስሕ ኢሉሲ ናብ ሰብ ብድፍረት ክሕወስ ዝኽእል፣ በቃ ደስ እናበሉ ኢንጆይ እናገበረ። ሓጢኣት ማለት ቆሻሻ እዩ ዝገብረካ። ኩሉ ነብስኻ ሰብ ንዓኻ ጨንወካ ዘሎ ይመስለካ፣ ዝፈልጠካ ዘሎ ይመስለካ። እቲ ውሽጥኻ ዘሎ ሓጢኣት ማንም ዘይፈልጦሲ ልክዕ ሸይዳ ዲዮዶራንት ይገበርኩም ከም ትብል ርስሓት። ሓጢኣት ማለት ርስሓት ማለት እዩ። ኮንፊደንስካ ዝወስድ እዩ። ዋላ ንዓኻ እኮ ይጠቕመካ። ንዋላ ሓደ እኮ እዩ ዘይጠቅም። እሞ ከምዚ ዓይነት ህይወት ሒዝናስ ሪቫይቫል ኣሎ ንብል? ሪቫይቫል ኣይኮነን። እቶም ናይ ብሓቂ ኣምላኽ ሰባት ገንዘቦም ብምሉኡ ንምንታይ ከም ዝገበርዎ ርኢናዮም ኢና። ቀዳማይ ጢሞቴዎስ ምዕራፍ 6 ከምዚ ኢሉ ተዛሪቡ። እንተ ገርመኩም እዩ፣ ምህላው ኣይኮነን፣ ሃሊካ ገለ ቁም ነገር ተትገብረሉ ከዓ ጽቡቕ ነይሩ። ናይዞም ከምዚኦም ዝበሉ ፓስተራት ሰባት እንታይ እዮም ትሪክ ክገብሩኻ እንታይ ይገብሩ መሲልካ? ቢልዮን ኣለዎም። ካብ ቢልዮን 1 ሚልዮን ንኣፍሪቃ ማይ ከስትዩ ሓንቲ ቪድዮ ይቐድሕዋ። 20 ዓመት ሙሉእ የዝርዋ ንሳ። You kidding me? ንኣይ ክትዕሽወኒ ትኽእል ኢኻ፣ ንኣምላኽ ግን ክትዕሽዎ ይትኽእልና። 100 ቢልዮን ሒዝካ ብሚልዮን ማይ ኩዒትካ ኣብ ኣፍሪቃስ ዕድመይ ሙሉእ ብምሉእ ሰናይ እየ ዝገብር ኢልካ ክትዕሽወኒ ትኽእል። ገንዘብ ክትምዝምዞ ትኽእል ኢኻ፣ ንኣምላኽ ግን ክትዕሽዎ ኣይትኽእልን። ክትቀርብ ካብ ቅድሚ ኣምላኽ። ሽዑ እንታይ ከም ትምልስ ክንርኢ ኢና። ሰብ ኣዕሺኹሞ ማለት ኣምላኽ ተዓሽልኩም ማለት ኣይኮነን። እግዚኣብሔር ቤቱ ዘጽርየሉ ግዜ መጽእ እዩ። ፍርዲ ከዓ ብቤት ኣምላኽ እዩ ዝጅምር። ዘይረኣኹም እንተኾይንኩም፣ ኤቭሪ ሜጋ ቸርች ፓስተርስ ብሙላ ኣብዚ 2 ዓመት ከምኡ ዓይነት ምግላጽን ከምኡ ዓይነት ኤክስፖዝ ምዃንን ዘመን ኣነ ርኢና ኣይንፈልጥን። እንታይ ኢልዎ? ዘይገሃድ ሕቡእ፣ ዘይግለጽ ስውር የለን። ኩላ ክትግለጽ እያ። ኩላ ክትቃላዕ እያ። ክነግረኩም ግን ከምዚ ዓይነት ክርስትና የለን። ጳውሎስ ገንዘብ ሒዙ ናብ ድኻታት፣ ናብ ስኡናት ይኸይድ ነይሩ። ራእዩ ቀዳማይ ጢሞቴዎስ 6:10፣ ብዛዕባ እቶም ሃብታማት ክዛረብ ከሎ ከምዚ ኢሉ። 6:17። 6:17 ከምዚ ኢሉ። ነቶም ኣብዛ ዓለም እዚኣ ዘለዉ ሃብታማት፣ ኣበይ እዮም ዘለዉ መሲልኩም? ኣብዛ ዓለም እዚኣ ዘለዉ ሃብታማት ግን ኣበይ እዮም ዘለዉ መሲልኩም? ኣብ ቸርች እዮም ዘለዉ። ናይዚ ዓለም እዚ ሃብቲ ዘለዎም ግን ኣበይ ዘለዉ ማለት እዩ? ኣብ ቸርች እዮም ዘለዉ። ምኽንያቱ ጢሞቴዎስ ኣበይ ኮይኑ ደኣ ከርክበሎም ደኣ? እንታይ ምልከቶ ደኣ ጢሞቴዎስ ኣካፍሉ ገለ ኢልካ ሕጂ ከድካ ትረኽቦ ሕጂ ኣብዚ ከተማ ዘሎ ሃብታም? You cannot say that። ስለዚ ናይዚ ዓለም እዚ ሃብቲ ዘለዎም ኣብ ቤት ኣምላኽ ዘለዉ ኣመንቲ ሃብታማት ናይዚ ዓለም እዚኣ ማለት እዩ። በዛ ዓለም እዚኣ ዘትረፉ ነዚኣቶም ከምዚ ጌርካ ንገሮም ፓስተር ጢሞቴዎስ ይብሎም ኣሎ። ኣነ ጢሞቴዎስ ዝኾንኩ ኣነ ሕጂ ነግረካ ኣለኹ፣ ኣብዚ ዘለኻ ሃብታም። ጢሞቴዎስ ምዃነይ ክሳብ ሕጂ ተዘይፈሊጥኩም ቀስ ኢሉ ክበርሃልኩም እዩ። ሕጂ ንኺድ። ነቶም ኣብዛ ዓለም እዚኣ ዘለዉ ሃብታማት ናይ መጀመርያ ከይዕበዩ፣ በቲ ክንሕጎሰሉ ኢሉ ኩሉ ብልግሲ ዝሃበና ኣምላኽ እምበር በዛ ሓላፊ ሃብቲ ከይእመኑ እንታይ ግበሮም? ኣዝዞም። ሕጂ ሪኹሞ? በቲ ዝተረኽበ ገንዘብ ዘይኮነስ በቲ ዝሃበ ኣምላኽ እንታይ ክገብሩ መታን? ክእመኑ መታን እንታይ ግበሮም? ኣዝዞም ኢሉ። ይእዘዙልካ። ናይ ሎሚ ሃብታም እእዘዘልካ፣ እእዝዘካ እምበር። ንጢሞቴዎስ ክእዘዘሉ፣ ንፓስተር ክእዘዘሉ፣ እእዝዘካ፣ ሸንኮለል የብለካ ብገንዘቡ። ሸንኮለል የብለካ። Shame on you። ተሕፍር፣ ተደንግጽ ኢኻ። ምንም ሕቶ ዝበሃል የብሉ። ኣብ ቤት ኣምላኽ ብገንዘብካ ድምፅኻ ክስማዕ ክትገብር ኣይግበአካን። ሼም ትገብር እንድሕር ኣለኻ ኣብዚ። There is no question. ሼም። ንጢሞቴዎስ መን ይስማዕ እዩ ሕጂ? ግን ኣብዚ ዘለዉ እንታይ ኢልዎ? ኣዝዝ ኢሎ። ኣዝዝ ኢሎ። ኣዝዞም። ገበርቲ ሰናይ ክኾኑ ዝተረስዐ ነገር። ገበርቲ ሰናይ ክኾኑ፣ ብሰናይ ግብሪ እንታይ ክገብሩ? ክህብትሙ፣ ለጋሳትን መማቕልትን ክኾኑ፣ ናይ ሓቂ ህይወት ምእንቲ ክረኽቡስ፣ ነቲ ዝመጽእ ኩሉ ግዜ ጽቡቕ መሰረት ንርእሶም ክእኩቡ እንታይ ግበሮም? ሕጂ እውን ኣዝዞም። ጢሞቴዎስ እንተበለካ ቃል እግዚኣብሔር እዩ ግን ዝብለካ ዘሎ። ስለዚ እንተ ኣበኻ ንቃል ኣምላኽ ክትኣቢ እምበር ንጢሞቴዎስ ኣይኮንካን፣ ንሰብ ኣይኮንካን። ከምዚ እዩ ናይ መጽሓፍ ቅዱስ፣ ከምዚ እዩ ናይቶም ጥዑያት ኣቦታት ናብራ ነይሩ። ሶ ትምህርቲ ኣብ ክልተ እዩ ዝእክቦ ዘለኹ። ምስ ደሓና ቅዱስ ግብርን ቅዱስ ናብራን ክንነብር እዩ እግዚኣብሔር ጸዊዑና። እስኪ ድገሞ ንዜን፣ ምስ ደሓና በሉኒ። ብቅዱስ ናብራን ብቅዱስ ተግባርን ክንግለጽ እዩ እግዚኣብሔር ዝደልየና። ምንም ዝቕነሰ ይብሉ ዝድመር እዩ። ምስ ደሓና ድገምዎ ሕጂ እውን። ምስ ደሓና፣ ጎይታ ምስ ኣድሓነና፣ ዝኹሉ ዋጋ ከፊሉ ምስ ኣድሓነና በልዎ ቸኹም። ሕጂ ብቅዱስ ናብራ ብቅዱስ ተግባር ክንግለጽ እዩ እግዚኣብሔር ዝጽበየና ዝደልየና። ኣነ ዝፈልጦ መጽሓፍ ቅዱስ ከምዚ እዩ ዝብለኒ። I don't know፣ ገሊኹም ኣብ ቅድሚ ኣምላኽ ዝብለኩም ዘለኹ መጽሓፍ ተትሕትሙ ምሕሸኩም። ካብ ኣብዚ ተጸጋጊዕኹም ዘየለ ትምህርቲ ናብ ቤት ኣምላኽ ክትእትዉ ጭንቀት ብጭንቀት ትኾኑ። ዋላ ጸገም እኮ የለን እኮ። ናይ ባዕልኻ መጽሓፍ ኣምጽእ፣ ግን ኣነ ንስኻን በበይና ኢና። ምኽንያቱ ናትካ መጽሓፍ ስለ ዘለካ። ኣነ ዝፈልጦ ክርስትና እዚ እዩ። ጳውሎስ ዝፈልጦ ክርስትና እዚ እዩ። ጴጥሮስ ዝፈልጦ ክርስትና እዚ እዩ። ያዕቆብ ዝፈልጦ ክርስትና እዚ እዩ። ሓደ ሓደ እኳ ካብ ማእኸልኩም ንብረት እዛ ዓለም እዚኣ ዘለዎ፣ ገንዘብ እዛ ዓለም እዚኣ ዘለዎ፣ ሓዉ ኸዓ ገለ ነገር ጎዲልዎ እንተረኣየ፣ እሞ ኪድ ብላዕ ስተ እንተበሎ፣ እንታይ ይጠቕሞ? ኣሕዋተየ፣ ብቓልን ብግብርን እምበር ብቓልን ብልሳንን ጥራይ ኣይንፋቐር። ምኽንያቱ ብፍቕሪ እዩ፣ I mean፣ ብግብሪ እዩ ጎይታ እንታይ ገይሩካ? ኣፍቂሩካ። ማለት ገይሩ እዩ። ፍቕሩሲ፣ ፍቕሪ እንታይ ኣለዋ ኩሉ ግዜ? ጻዕሪ ፍቕርኹም፣ ግብሪ ፍቕርኹም ኢልዎ ምሽ ኣብ ተሰሎንቄ ክዛረብ ከሎ፣ ፍቕሪ እንታይ ኣለዋ? ግብሪ ኣለዋ፣ ትገብር እያ። ሶ ኣነ ዝፈልጦ ክርስትና ጥራይ ዘይኮነሲ፣ እዞም ሃዋርያት ዝፈልጥዎ ክርስትና እዚ እዩ። እዚ ምምቻእ ኣብይዎ ሰብ እንድሕር፣ በቃ እንድሕር ዓቕሉ ጸበልዩ፣ በቃ ካልእ መጽሓፍ ይምጽእ፣ ዋላ ሓንቲ ክንገብሮ ይንኽእል ኢና። ያዕቆብ ምዕራፍ 1 ከርእየኩም። ያዕቆብ፣ ስምዑ፣ ንሕና ክሳዕ ንውረር ክንጽበ ኣይኮና እንድሕር ሕጂ ማለት እዩ። ብራዘር፣ ህዝብኻ ምስ ጠፍአ ዋየ ዋየ ምባል ዋላ ሓንቲ ትርጉም የብሉን። ከሎ ግና ቅኑዕ ትምህርቲ፣ ንስኻ ግና ኢልዎ። ቲቶስ ክመጸልኩም እየ። መጀመርያ ግን ናብ ያዕቆብ ክንከይድ። ያዕቆብ ከምዚ ኢሉ። ያዕቆብ 1:25፣ 26 ከምዚ ኢሉ። ከምዚ ኢሉ። እቲ ኣብቲ ሙሉእ ሕጊ፣ ንሱ ድማ ሕጊ ሓርነት፣ ኣጸቢቑ እንታይ ዝገብር? ዝጥምትን ዝጸንዕን ግብሪ ዝገብር እምበር፣ ዘይርስዕ ሰማዒ ግና፣ እዚ ብግብሩ ብፁዕ ክኸውን እዩ። ሓደ እኳ ንልቡ ደኣ ዘስሕቶ እምበር፣ ልሳኑ ዘይለጉም እንተሎ፣ ንኣምላኽ ዘምልኽ ከም ዘሎ እንተመሰሎ፣ ኣምልኾ እንታይ እዩ? ኮንቱ እዩ። ግን ኮንቱ ዘይኮነ ኣምልኾ ሕጂ ክገልጸልኩም እዩ። ኣብ ቅድሚ ኣምላኽን ኣቦን ንጹህን ርኽሰት ዘይብሉን ኣምልኾ እዚ እዩ። ኣየናይ? ርእስኻ ካብ ርኽሰት ዓለም እንታይ እናገበርካ? እናሓለኻ፣ ንዘኽተማትን መበለታትን ኣብ መከራኦም ጸበባኦም እንታይ ምግባር እዩ? ምብጻሕ እዩ። ረኺብኩምዋ ዶ ሕጂ? ቅዱስ ግብርን ቅዱስ ናብራን ክልቲኤን ኣብ ዘለዋ። ሪኢኹሞ ዶ? ርእስኻ ካበይ እናሓለኻ? ካብ ርኽሰት እዛ ዓለም እዚኣ እንታይ እናገበርካ? እሱ ቅዱስ ናብራ እዩ። እቲ ካልእ ኸኣ እንታይ? ቅዱስ ተግባር እዩ። ክርስትና እዚ እዩ። ጳውሎስ ዝፈልጦ ክርስትና እዚ፣ ሃዋርያ ያዕቆብ ዝፈልጦ ክርስትና፣ ይሁዳ ዝፈልጦ ክርስትና፣ I don't know እንታይ ዓይነት ክርስትና ኢኻ ትፈልጥ? I don't know፣ I don't know። ኣነ ዝፈልጥ ክርስትና እዚ እዩ። እዚ እዩ መሰረተይ። እዚ እዩ ክርስትና። ስለዚ ክርስትና በቃ ምስ ደሓና፣ እዚ ኩሉ እግዚኣብሔር ኢንቨስት ምስ ገበረልና፣ ኢንቨስት ምስ ገበረልና፣ ቅዱስ ናብራ፣ ቅዱስ ግብሪ ክህልወና እዩ ዝደሊ። እሞ ከመይ ኣለኻ? እሞ ከመይ ኣለና ብሩኻት? ከመይ ኣሎ ናብራና? ቅድስናና ከመይ ኣሎ? ቅድስናና ከመይ ኣሎ? ናብራና ከመይ ኣሎ? ግብርና ከመይ ኣሎ? ገዲፍናዮ ዲና? ብግብሪ ስለ ዘይደሓናስ ግብሪ የድልየናን ኢሎም ምሂሮምና እንተኾይኖም፣ ኖ፣ ኖ፣ ኖ። ብግብሪ ኣይደሓንካን ስለ ዘይትኽእል፣ ሕጂ ግን ክትገብር ኢኻ ስለ ትኽእል። ትኽእል ኢኻ። እቲ ንፍርሃት ኣምላኽን ንምንታይ ዝኸውን? ካልኣይ ጴጥሮስ ምዕራፍ 1:3 ንህይወትን ፓስተረይ ዝኸውን ኩሉ ካብ ዝበና ትኽእል ኢኻ። ቅዱስ ናብራ ክትገብር ትኽእል። ሕጂ ቅዱስ ግብሪ ክትገብር ኣጸቢቅካ ኢኻ ትኽእል። ሓይሊ ኣለካ፣ መንፈስ ቅዱስ ኣለካ፣ ብርሃን ኢኻ፣ ጨው ኢኻ። እግዚኣብሔር ኢንቨስት ገይሩልካ እዩ። ዘይትኽእሎ ነገር ኣይዝኣዘዘካን። ንኽእሎ ኢና፣ ጽቡቅ ጌርና ኢና ንኽእሎ። ሓላፍነት ዘሸክመና ስለ ዘይረኸብና ጥራይ ኢና። ኩሉ ግዜ ክርስትና about me, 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 me ገይሮማ ኮፍ ኣቢሎማ። ኩላ ብዛዕባይ ይገርመካ እዩ። ኧረ ሎምስ በቃ ፍልይ ዝበለ እዩ መጺኡ ዘሎ። እዚ እንታይ ይበሃል? ናይ ባንክ ቡክ፣ ናይ ባንክ ቡክ። ኢትዮጵያ ሕጂ ናይ ባንክ ቡክ፣ ኤቭሪ ታይም ገንዘብ ክኣትወሉ ናብ ባንኩ። እቲ ትምህርቲ እንታይ ገይሩና መሲልኩም? ኩሉ ብዛዕባና። ኤቭሪቲንግ ብዛዕባና። ደገ ተረሲዖም እዮም። ድኻ ተረሲዑ እዩ። ዘኽታም፣ ሕሙም ዝበጽሖ ተሪፉ እዩ። መወዳኡ ወዲቑ እዩ። ካብ መጽሓፍ ቅዱስ ግን ኣይወደቐን ብራዘር፣ ካብ ህይወትካ እዩ ወዲቑ። ካብ መጽሓፍ ቅዱስ ኣይወደቐን። ካብ መጽሓፍ ቅዱስ ኣይወደቐን። ካብ ህይወትካ ወዲቑ ማለት ካብ መጽሓፍ ወዲቑ እዩ ማለት ኣይኮነን። ሰናይ ተግባራት ኣብ ዙርያ እንታይ እዮም ዝብል ከዓ ንእሽተይ ከርእየኩም። ይገርመኩም እዩ። ሰናይ ግብሪ ኣብ ዙርያ እንታይ እዩ መሲልኩም? ፍሉጥ እዩ። በቃ እተን ኣብ ማቴዎስ 25 ዘለዋ መቸም ሰብ እታ ኒድ፣ እታ ቤዚክ ኒድ እተን 25 ዘለዋ እየን። ብርግጽ ንሱ ብዛዕባ ኣህዛብ እዩ፣ ብዛዕባ ንእስራኤል ዝገብሩሎም ኣብ ግዜ መከራኦም እዩ፣ ግን ንኹላትና ድማ እዩ ማለት እዩ። 25 ማቴዎስ 35 እስኪ ነውጻዮ። 25 ማቴዎስ 35። ሰናይ ተግባራትና ኣብ ዙርያ እንታይ እዩ? ማቴዎስ 25 35 ከምዚ ኢሉ፣ ማቴዎስ 25:35። የስ፣ ቀጽሎ ፓስተር ዴቪድ። ኤግዛክትሊ። ሕጂ ራእይወን፣ እተን ኣበይ ዙርያ ኢኻ ንስኻ ሕጂ እቲ ሰናይ ግብርኻ ዝግለጽ መሲልኩም ማለት ንሰብ ክተህብትሞ ኣይኮንካን ትህቦ። ቤዚክ ነገሩ ትምልሰሉ ስለ ዘለካ እዩ፣ ስለ ዘድልዮ እዩ። ዝደልዮ ዘይኮነስ ዘድልዮ ኢኻ ትህቦ። ምኽንያቱ ንሕና ንሰብ ዘድልዮ እምበር ዝደልዮ ኩሉ ክንመልእ ንሕና እውን ንርእስና ንደልዮ ዊን ዊን ዝብለና ክንረክብ ኣይንኽእልን ኢና ንሕና። ሶ ሕጂ ራእይዎ፣ ኣብ ዙርያ እንታይ እዩ እቲ ሰናይ ግብሪ መሲልኩም? ኣብ ዙርያ ጥሜት፣ ኣብ ዝጠመየ፣ ኣብ ዙርያ ዝጸምአ፣ ኣብ ዙርያ ዝገሸ። ገሊኣቶም ከይተረድኦም እንታይ ተቐቢሎም እዮም? መላእኽቲ ተቐቢሎም እሞ ግሽነት ኣይግበሩ፣ ተቐበሉ። ኣጋይሽ ንምቅባል እንታይ ግበሩ ኢልዋ? ተቐዳደሙ ኢልዎ። ጋሻ ከመይ? ምቕባል ጋሻ ከመይ ኣለና? ብዛዕባ ዕርቃን ሰናይ ግብረ ቤ ዕሩቕ፣ ዕሩቕ እንተረኣኻ ኢሉ፣ ኪድ ሙቕ እንተበልካ፣ ጃኬት ከይሃብካስ ኪድ ሙቕ። ብኣፍካ እኮ ኣይትብሎን ኢኻ። ሱቕ እንተ ኢልካ ግን እንታይ ክትብሎ ዘለኻ? ሙቕ። ብምንታይ ክሙቕ? ናይ 5000 ባድላ ተኸዲኖም ርእዮ፣ ርእዮ፣ ርእዮ ይብሉኻ ከምዚ ገይሮም። ናይ 5000። ተሕዝን፣ ተሕዝን። ብጣዕሚ ተሕዝን ማለት እዩ። ብጣዕሚ ተሕዝን። ሴሌብሪቲስ ክንደኡስ ይኽደኑ እዮም ዘለዉ። እንታይ ፍልይ ኣለካ መናኻ? እንታይ ፍልይ ኣለካ? ተተማቐልካ እዩ እምበር። ከምዚ ዴቨይ ዝገበርካዮ፣ ኩላቶም ኣኪብካ፣ ኩላትኩም ብሩኻት ዝገበርኩሞ፣ ከምኡ ጌርካ ንሓጓ በርደግ ተበልካዮ፣ መሰስ ተበልካዮ ካብ እስር ቤት እምበር፣ እሱ እዩ ሰናይ ግብሪ እኮ። እስኪ ሓንሳብ ንርእስኹም ኣጣቕዑ። ነዚ ኣማኑኤል ቸርች ማለት እዩ። እሱ እዩ። እሱ እዩ ትርፉ፣ እንታይ ምዃኑ ዋላ ሓንቲ የብሉን። ገንዘብካ ካብዚ ሓሊፉ እንታይ ክኸውን ማለት እዩ? ሶ፣ ኣብ ዙርያ ማእሰርቲ እዩ። ዕብራውያን ምዕራፍ 13 ንእሽተይ ምልስ ክብላ ግዜ፣ ኦኬ፣ ደሓን፣ ሶ ፋር ሶ ጉድ፣ ኣምላኽ መስገን። ዕብራውያን ምዕራፍ 13 እስኪ ምሳይ እንድሕር ኣውፂኦምለይ። እቲ ሰናይ ግብሪ ናብ ዙርያ እንታይ ምዃኑ ኦልሬዲ ርኢናዮ ኣለና። ኣብ ዙርያ እዞም ሰባት እዚኦም፣ ኣብ ዙርያ እዚ ኒድ እዚ እዩ ማለት እዩ። ዕብራውያን 13 መጀመርያ ቁፅሪ 1 ድሓር ትሕት ኢሉ ድማ ከምዚ ኢሉ፣ ፍቕሪ ሕውነት እንታይ ትግበር? ትጽናዕ። ገሊኣቶም ከይፈለጡ ብኡ ንመላእኽቲ ከም ኣጋይሽ ተቐቢሎም ኣለዉ እሞ፣ ምቕባል ኣጋይሽ ኣይትግበሩ፣ ኣይትረስዑ። ንፉዓት ኢኹም፣ ብዙሓት ኣለኹም ኣብዚ። ኩሉ ዝብሎ ዘለኹ ይንገብሩ ማለት ኣይኮን። ብጣዕሚ ጌርናየስ ብዙሕ ብዙሕ በረኸት ረኺብናሉ ኢና ማለት ኣምላኽ ይመስገን። ንእሱራት ከም መሳእሰርቶም ኮይንኩም መከራ ጽገቡ። እንታይ ኢለኩም? እቲ ኒድ ኣብዘን ዙርያ እዚአን፣ ኣብ ዙርያ እሱር፣ ኣብ ዙርያ ጥሙይ፣ ኣብ ዙርያ ጽሙይ፣ ኣብ ዙርያ ዕሩቕ፣ ኣብ ዙርያ ሕሙም፣ ኣብዚአን እዩ እቲ ኒድ ናይ ሰብ ዘሎ። መሰረታዊ ነገር ኣብዚአን እዩ ዘሎ። ሰናይ ተግባራት ከ ኣብዚአን እዩ ማለት እዩ። ካብዚ ንደሓር ንሰብ ዋላ ሓንቲ ክትገብረሉ ኣይትኽእልን ማለት እዩ። ክገብር ኢኻ ክተተባብዖ ዘለካ ማለት እዩ። ንእሱራት ከም መተኣሰርቶም ኮይንኩም መከራ ይጸግቡ ንዘለዉ ኸዓ፣ ንስኻትኩም እውን ኣብቲ ስጋ ከም ዘለኹም ኮይንኩም ዘክርዎም። ከምዚ ኢሉ ቁፅሪ 7 ብፍላይ ከዓ ማለት እዩ። ብፍላይ እታ እዚ ከምዚ ዝበለ ኣምላኽ ይፈትዎ እዩ እሞ ምምቓል ከዓ እንታይ ትግበሩ ትብል ኣላ ሓንቲ ማለት እዩ። ኣይትረስዑ ትብል እሳ እየ ደልየ። ቁፅሪ ክንደይ እያ ዘላ? ኦኬ፣ 16። ዴቬ እንታይ ትብል ኣላ ኣንብባ እስከ? ኣምላኽ ነዚ ከምዚ ዝበለ መስዋእቲ ይሰምሮ እዩ እሞ፣ ሰናይ ምግባርን ምምቓልን ኣይትረስዑ። ኦኬ፣ ኣምላኽ እንታይ እንታይ እስከ? ኣምላኽ ነዚ ከምዚ ዝበለ ነገር እንታይ ይገብሮ እዩ እሞ? መስዋእቲ ይሰምሮ እዩ እሞ፣ ሰናይ ምግባርን ምምቓልን እንታይ ትግበሩ? ኣይትረስዑ። ሕጂ ናይ መወዳእታ ሓሳበይ ጠቕሊለ ከምዚ ክገብር እየ። ከምዚ ዓይነት ቅዱስ ናብራን ቅዱስ ግብርን ክንገብር እንከለና እንታይ ይኸውን? ከም ኣመንቲ ብህይወትና፣ ከም ቤተ ክርስቲያን እንታይ ይኸውን? ናይ መጀመርያ ንምንታይ ኢና ንገብሮ ኢልና ክንሓትት ከለና፣ ሰናይ ንምንታይ ንገብር? ምኽንያቱ እግዚኣብሔር እንታይ ስለ ዝኾነ? ሰናይ ስለ ዝኾነ። ሰናይ ኢኻ ኢልካ ዘሚርካ ጥራይ ክትከይድ? ዋና ዓባ ብራዘር፣ ሲስተር፣ ሰናይ ኩን እባ። ሰናይት፣ ወይለከ፣ ዋይ ሰናይ ኢኻ። ንስኻ ኸ? ንስኻ ኸ እንታይ ኢኻ? መን ኢኻ ንስኻ ኸ? ሰናይት፣ ሰናይት እስኪ በሉ። መን ኢኻ ንስኻ? ሰናይ። ወይለከ ሰናይ ኢኻ። እሱ ደኣ እወ። ንስኻ ኸ? ኣነ ኸ? ሓንቲ መዓልቲ ሲ ታሪኽ እዩ። እንታይ ፈተና ኣይኮነን ንዓይ ብርግጽ፣ ግን 2000 ታክሲ እናሰራሕኩ እንከለኹ ሲ ሓደ ጻዕዳ ቆልዓ እኳ እዩ። ሓደ ጻዕዳ ቆልዓ እዩ፣ ካብ ካልእ ዓዲ መጺኡ ክሕጽሮ እዩ ታሪኽ፣ ምኽንያቱ ግዜ ከይወስደለይ። ካልኦት ሾርት ትሪፕ ኢሎም እንታይ ገይሮሞ? ኪድ ኢሎሞ፣ ናብቲ ይብልዎ፣ ናብቲ ይብልዎ፣ ኣነ ኸዓ ክወስዶ እየ ኢለ። ገንዘብ ተዘይሃበኒ ኸዓ ክምስክረሉ እየ። ሓደ እያ፣ እንታይ እሞ፣ እንታይ ደሊኻ እታ? ብራዘር፣ ናብ ገንዘብ ጥራይ ዳ ትወፍር። ሓደ እዩ እምበሪ። ወይ ገንዘብ ይበካ፣ ወይ ቃል ኣምላኽ ትቦ። ዊን ዊን እዩ። እንተ ደይብሉ ንስኻ ተብጽሖ። ራይድ እውን እኮ ክትቦ ይግበአካ እዩ። ስራሕ ጥራይ ትበል። ንስራሕ ኣይኮንካን፣ መጀመርያ ኣገልጋሊ ኢኻ። ደሓር ሰራሕተኛ ኢኻ። ኣታ ኣይትረስዕ። ወይ ክርስትና ሰንበት ጥራይ ድዩ? ኣውፂኻዮ ዲኻ ትኸይድ ክርስትናኻ? ምስ ኪዳንካ እምባ ኺድ። ምስ ኪዳንካ ኺድ በልዎ እስኪ። ምስ ክርስትያናዊ ክዳንካ ኪድ እስኪ ሶኒ፣ ሰሉስ፣ ረቡዕ፣ ሓሙስ። ኣይተውፃዮ ባብዚ። ስራሕ እንድዩ፣ ቢዝነስ እንድዩ። ኣይኮነን ንዓኻ ከምኡ ይኮነን ንዓለም እዩ። ንዓኻ ክርስትና እዩ ቅድም። ደሓር፣ ደሓር እዩ ገንዘብ። ተሃበካ ጽቡቕ፣ ኣነ በካ። ኣብ ኡበር ብጣዕሚ ኢኻ ሳቕ ትመውት። የብለይን ይብሉኒ። ኣነ ኣለኒ፣ መኪና ኣለኒ፣ ኣነ ከብጽሐኩም እየ። ጥራይ ስምዑኒ፣ ወንጌል ክነግረኩም እየ፣ ግን ብነጻ የላን። ንጥቕሞም እዩ ኸዓ፣ እንታይ እሞ ንዓይ። ማይ ብራዘር፣ ክርስትናኻ ሒዝካዮ ውጻእ ናብ ስራሕ እስኪ በሎ። ኣብዚ ትግደፎ ክዳንካ፣ እዚ ናይ መዛምራን ልብስስ ሕራይ ኣብዚ ይትረፍ። ክርስትና ንምንታይ ይተርፍ ኣብዚ? በካ ኣለኹ እኮ። ዴቭ፣ ንምንታይ ይተርፍ? ውጻእ እምበር ሸውዓተ መዓልቲ ሒዝካዮ። ተኸደኖ እምበር። ናይ ወንጌል ጫማ ሳ እንታይ ግበሩ? ኣብ ኣእጋርኩም ኣእትዉ ኢሉ። እቲኻ ውጻእ፣ መጀመርያ ኣገልጋሊ፣ ደሓር ሰራሕተኛ ኢኻ። Everywhere you go, everywhere you go፣ መጀመርያ ኣገልጋሊ፣ ደሓር ሰራሕተኛ ኢኻ። ሕጂ ጻዕዳ ገንዘብ ኣይነበሮን። ኤኒወይ፣ ሆቴል ከም ዝውድኦ ኩሉ ተረዲኒ። ከም ዝውድኦ፣ ገንዘብ ሒዝዎ ዝመጸ ከም ዝውድኦ ፈሊጠ። ማይ ስለ ዝሃረመ ናብታ ሕስርቲ ሆቴል ክኸይድ ዝግብኦ፣ ናብ ሓንቲ ክብርቲ ኣትዩ፣ እተ ገንዘብ ሽዓ መዓልቲ ወዲአን። I know it። ቴሌፎነይ ግን ሂበዮ። ካስተመር ክኾነኒ ኣይኮንኩን። መታን ዘድልዮ ክሕግዞ ሂበዮ ቴሌፎነይ። ደውለለይ ኢለ። ጻዕዳ ኣይፈልጦን እየ። ክፈልጦ የለንን፣ ሰብ ምዃን ጥራይ እዩ ዘድልን። ደዊሉለይ፣ ደዊሉለይ፣ ናብ ስራሕ ኣብጽሓኒ ኢሉኒ፣ ዮ፣ ኣብጺሐዮ ኣነ ኸዓ። ዓርቢ ኣብጺሐዮስ፣ ስራሕ ደኣ መኣስ ክትኣቱ ኢኻ ኢሉኒ፣ ሶኒ ኢሉኒ። ክሳብ ሶኒ ኣበይ ክትኮን ኢኻ ኢሉኒ፣ ኣብዚ ማክዶናልድ ክኾን ኢሉኒ። ሕጂ ክርስትና ቤላ። God bless you እሞ በቃ God bless you። Bless him, brother። Bless him። ዋ bless him እስኪ በሎ። Bless him, my brother። ገዛ ኣለካ እንዶ? እሞ ኸዓ ሽዑ ኣነን ሃብቶምን ሲንግል ኢና ነርና። ንሃብቶም ደዊሉ ጻዕዳ ሒዘልካ መጻ ኣለኹ ኢለ። ጻዕዳ ሒዘልካ መጻ ኣለኹ ሎም መዓልቲ። ጻዕዳ ሒዘልካ መጻ ኣለኹ ኢለ። ከመይ ዝበለ መልሲ። ሽቋሩ ፓስተር ክንዲ ዝኾን ጸሊም እዩ። ውቃጡ መርኣይ የብሉን። Who cares ብዛዕባ ውቃጡ? Who cares? ኣነስ ፈቲነ ነይረ እንዲ ብእሾኽ ገይረ ክውቀጥ። ፕሮፌሽናል ምዃንን ብእሾኽን the same እዩ። ኣታ the same እዩ። ኩላትና ሓደ ኢና። እዚ ፕሮፌሽናል ኮይኑ ይጸቢቑ። ብእሾኽ እንተፈቲንካ በዚያ እውን ፈቲንካ ኢኻ። በቃ፣ ሽጋራ ተፈቲንካ ድራግ እውን ፈቲንካ ኢኻ። ኣይረኸብካዮን ኮይንካ እምበር ኩሉ ፈቲንካ ኢኻ። ዋላ ሓንቲ ዝሓይሽ የብልካ። ክትሪኦ እንከለኻ ኣፍረካ መዓት እዩ። ንኣይ ግን ኣይፍራንን። ገዛና መጺኡ ቀንዩ። ቀንዩ። እንታይ ኣብ ልቡ እንታይ ከም ተሓድጉ ኣሎ ክነግረኩም ደሊ። እንታይ ኢሉኒ? ንፓስተር ደዊሉ፣ ኣይ ሚን ነቦኡ ደዊሉ፣ ኤንጅል ዝኾነ ፓስተር ረኺቡኒ ኣብዚ ኣምጺኡኒ ኢልዎ። እስኪ ክንደይ ኣለኹም ኤንጅል ምዃነይ ትሰማምዑ? እቶም ኤንጅል ምዃነይ ዘይትሰማምዑ ርእየኩም ኣለኹ፣ ኩላትኩም ክረኽበኩም እየ ደሓር ማለት። ኤንጅል ማለት እኮ እንታይ ማለት እዩ? ልኡኽ ማለት እኮ እዩ። ኩላትና ኢና ልኡኻት፣ ኩላትና ኢና መላእኽቲ። መልኣኽ ማለት ልኡኽ ማለት እዩ ብትርጉሙ። ኩላትና ከዓ ልኡኻት ኢና። ንኹላትና እዩ። ደሓር እንታይ ኢሉኒ? ዝገርመኩም ታሪኽ ዝኾነ ነገር ዝገርመኒ ንሱ እዩ። ዲኖ ምኡዝ እንታይ ከም ዝገብር ኢሉኒ። ኣቪዬሽን ድዩ ዝኾነ ናይ ኣየር እንታይ ሽሙ መካኒክ ክኾን እየ ሕጂ ኢሉኒ። You know what እንታይ ከም ዝገብር ኢሉኒ። Do you think ንዓኻ ገዛ ክገዝኣልካ ኢሉኒ። ወዲ 22 ዓመት እዩ። ኖ ኢሉኒ። እሺ እንታይ ደኣ ክትገብር ኢሉኒ። ዓብዪ ገዛ ክገዝእ እየ። ከምዛ ንኣይ ካብ ጽርግያ ዘምጻኻኒ ንብዙሓት ሰባት ናብ ገዛ ከእትዎም እየ። ሰሙነ ቀንየ፣ ወርሐ ቀንየ ከዓ ናብ ቦታኦም ክመልሶም እየ። ኣታ እንታይ ከም ትተኽተሉሉ ኣይትፈልጥን ኢኻ። እዚ ቆልዓ እዚ ብድሕሩ ጠፊኡ፣ ከምዚ መልኣኽ ዘራኸበካ ብድሕሩ ጠፊኡ፣ ጠፊኡ። ኣብ ኖትቡኩ ዝረኸብክዎ ህይወቱ ምስቅልቅል ዘበልዎ ብንእሽተይ እንከሎ ወዲ ዓሚፅዎ። ህይወት ጸሊእዎ ካብቲ ዘለዎ ጠፊኡ እናበረረ እዩ ነይሩ። ኣብቲ ኖትቡክ ደሓር ቴሌፎኑ ክረክብ ተልኮ ከምዚ ኢሉ ንሓንቲ ዝፈትዋ ሰብ ክገልጸላ እንከሎ እቲ ታሪኹ ብብዙሕ ዝተወቕዐ ህዝቢ፣ ብዘይ ምርጫኡ ዝተወቕዐ፣ ደይከር ሂብካዮም ብብዙሕ ነገር ዝሓለፉ ህፃናት፣ ብብዙሕ ዝተባሳቆለ ህዝቢ እዩ ዘሎ። ብርሃንካን ጨውካን ኣብኡ እዩ ዘድሊ። ማይ ብራዘር፣ ዴስቲኔሽንካ ቸርች ኣይኮነን። ቸርች መበገሲኻ እዩ። ቻርጅ ትኾነሉ እዩ፣ ትዕለመሉ እዩ። እዚ ሳዋኻ እዩ እምበር ግንባር ኣይኮነን። በቲ ናይ ዓድኻ ከዓ ክርደካ ተደሊኻ ግንባር ኣብዚ ኣይኮነን። ዋ ኣብዚ ትታኾስ። ዋ ግንባር ስለ ዝመስሎ እኮ እዩ ተኹሲ ዘሎ። ተረዲኣትኒ ሕጂ። ዋይ ተረዲኒ፣ ተረዲኒ ፓስተር፣ ተረዲኒ። ዋ ሕጂ መጺኣትለይ። ወይ እዚ ኩሉ ተኹሲ ንምንታይ ምዃኑ ፈሊጠ። ግንባር መሲልካ። ኣታ ግንባር ኣይኮነን፣ ናብ ካልእ ተኩስ። ወይ ወይ ወይ። ኣታ እንታይ ኢና ንገብሮ? ኣታ ተረዲኒ፣ በሪለይ፣ ዳዊተይ። እዚ ኩሉ ኳ፣ ኳ፣ ኳ። እዝግዮ መሓረና ክርስቶስ። ግንባር ኣይኮነን በሎ እስኪ ኣብዚ። ኣብዚ ምስ ሓውካ ኣይትታኸስን ኢኻ። ኣብዚ ብግንዳዕ ኢኻ ትረም። ተግሳጽ ይበሃል ንሱ ሓውካ ስለ ዝኾነ። ኣብቲ ግን ኣኺልካ እዩ። ራዩ። ተረግ፣ ተረግ። ራዩ ሕጂ ብሩኻት። እምበኣር ኣብ ህይወት ሰብ እዚኣ ክብላ ምኹድ እየ ፓስተረይ። ራዩ። ሰናይ ግብሪ ክንገብር ከለና ሓደ ነቲ ብርሃንና እንታይ ይገብሮ ይመስልኩም? ነቲ ሰናይ ግብሪ የነጽሮ፣ የድምቆ። ንብርሃነይ እንታይ ትገብሮ ኢልዎ ዳዊተይ ድፈትዋ፣ ተድምቆ ኢሉ። እቲ ሰናይ ተግባራትና እንታይ ይገብሮ? ሻይን ይገብሮ፣ ንንጽረሎም። ኣጆኻ ዮናታ ብዛዕባ ሰዓት ዶንት ወሪ። ፓስተር ሒዘ ኢሎም መሲሑ ስለ ዝኾነ ዋላ ሓንቲ ይብልኒ። ሕጂ ስማዕ፣ ስቕ ኢልካ ጥራይ ስማዕ ሕጂ። ዶንት ወሪ ብዛዕባ ሰዓት። ስማዕ ግዜ ተትፈለይ። እቲ ሰናይ ግባር እንታይ ይገብር መሲልኩም? የድምቆ፣ ንንጽረሎም፣ ንንጽረሎም እስኪ በል። ኣብ ከረን ዘላ ከተማ እንታይ ክትኮን ኣይከኣላን። ኣታ ንንጽረሎም በለኒ። መን ምዃንና ንንጽረሎም እኮ እየ ዝብለካ ዘለኹ። ድንብዝብዝ ተይልካ፣ ግብሪ እንተዘይብልካ፣ ዋላ ሓንቲ እንተዘይብልካ ኸ መን ምዃንካ ኣይትፍለጥ። መን ቀሪቡ ደፊሩ ክሕወሰካ? ሓቂ ኣለካ ድዩ? ፍቕሪ ኣለካ? መን ይፈልጠካ? ክትንጽረሎም መታን። ዋክስ ይገብረካ ማለት እዩ። እዚኣ እንግሊሽ ከዓ ሓዳሽ። እንታይ ይገብረካ? በቃ ዋክስ ሻይን ይገብረካ። ብርሃንካ እንታይ ይገብሮ? የድምቆ። ትልለ ማለት እዩ። ፓስተር ይዝክሮ ኣብ ማስተር ላይፍ ንጸሎት ኩላትና ኣጋርና እንተስእ ረዩ። ኣብ ማስተር ላይፍ ፓስተር እናመሃረና ከሎ ፓስተር ጎይትሽ እንታይ ኢሉና? ንሓድሕድኩም ፍቕሪ እንተላትኩም፣ ንሓድሕድኩም ፍቕሪ እንተላትኩም በዚ ዓለም ደቂ መዛሙርተይ ምዃንኩም እንታይ ክትገብር እያ? ክትፈልጥ እያ ኢሉ። ኣሃ ኢለ ሽዑ ኣነ ኸዓ ንፓስተር መሊኤሉ። ተዘይብልናስ ትደናገር ዓለም። መን እዮም እዚኦም ኢላስ ግራ ይኣትዋ። እታ ሓንቲ ገምጢልና ኣይንፈልጥን ፓስተር። እታ ሓንቲ እታ ሳይድ ኢፌክታ፣ እታ ዘይምዃን ገምጢልና ኣይንፈልጥን። ተተፋቒርና ጥራይ ዓለም ትፈልጠና። ተዘይተፋቒርና ኸዓ ትስእነና፣ ትስሕተና። መን ምዃንናሲ ግራ ይኣትዋ። እንታይ ኢላ ክትቀርበና? ሓደጋ እዩ። ሓንቲ ነገር ጥራይ ኣይኮን ዘስልጥ፣ ክልቲኡ እዩ። ወይ ተጋግዮም ወይ ትንጽረሎም። ሰናይ ግብሪ፣ ቅዱስ ናብራ ከምዚ እዩ ዝገብር። ነቲ ትምህርቲ እግዚኣብሔር ከ እንታይ ግበርዎ ኢልዎ? ይሸልምዎ ኢሉ። ንወንጌል እንታይ ትገብሮ? ትሽልሞ ኸዓ ብናብራኻ ጌርካ። ኣባኻ ዘሎ ወንጌል ሓቂ ምዃኑ፣ ናይቲ ቅዱስ ኣምላኽ ሰዓቢ ምዃንካ ኸዓ ብናብራኻ ትፍለጥ። እቲ ዝጸዋዓኩም ቅዱስ እዩ እሞ፣ ንስኻትኩም ከኣ ቅዱሳን ኩኑ። እግዚኣብሔር ይባርኩም። God bless you.